እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 3 ጉንበት 2015 መደብና መጀመርያ ዕለታዊ ዜና ክነቕርብ ኢና። ብድሕሪ እዚ ኣቐዲሞም ካብ ዝተፈነው መዓስ ውሑድ ነቢዐ ዝብል ኣርእስቲ ክንደግም ኢና። ሰናይ ምክትታል ንምነየልኩም። ኣቦይ ናደኡ ካንዶ ረጊምኩማ ብሩኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተንቡላደይ። ኣቦይ ናደኡ ካንዶ ረጊምኩማ ብሩኽቲ ዓደይ፣ ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተንቡላደይ። ኣታ መን ኢኻ ካራ ዝሰሓልካ ምሕረዲኻ፣ ገመድ ዝተታዕካ ምሕነቒኻ፣ ሓለንጊ ሰብ ቢሕካ መግረፊኻ፣ ብደም ዓሊስካያ ገዛኻ። ኣታ መን ኢኻ ካራ ዝሰሓልካ ምሕረዲኻ፣ ገመድ ዝተታዕካ ምሕነቒኻ፣ ሓለንጊ ሰብ ቢሕካ መግረፊኻ፣ ብደም ዓሊስካያ ገዛኻ። የማነ ባርያ ኳስ ነጊሩ፣ ዓፍራ ከይትረግጹ ክትሰግሩ፣ ዳዊት ደጊምዋ ትማሊ፣ መን እዩ ተሓታቲ? የማነ ባርያ ኳስ ነጊሩ፣ ዓፍራ ከይትረግጹ ክትሰግሩ፣ ዳዊት ደጊምዋ ትማሊ፣ መን እዩ ተሓታቲ? እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ጋዜጠኛታት ብዘይ ዶብ ዝተባህለ ትካል ኤውሮጳዊ ሕብረት ንስርዓት ህግደፍ ክምጥዎ መዲቡ ዘሎ ገንዘባዊ ሓገዝ ንገሃሲ ኣካይዳታት ስርዓት ዘሐይል ጥራይ ከም ዝኸውን ኣመልኪቱ። ኣብ ትሕቲ ስርዓት ህግደፍ እትርከብ ኤርትራ ንነጻነት መሰል እምነት ካብ ዝጻብኣ ሃገራት ንሚያንማርን ንቻይናን ስዒባ ኣብ ሳልሳይ ደረጃ ተሰሪዓ ክትቕጽል ምህላዋ ተገሊጹ። ዝርዝር ዜና። ጋዜጠኛታት ብዘይ ዶብ ዝተባህለ ትካል ኤውሮጳዊ ሕብረት ንስርዓት ህግደፍ ክምጥዎ መዲቡ ዘሎ ገንዘባዊ ሓገዝ ንተኸታልነት እቲ ስርዓት ኣብ ግህሰት ሰብኣዊ መሰላት ብሓፈሻ ኣብ ምሕናቕ ነጻ ጋዜጠኝነት ድማ ብፍላይ ዘበርኽ ከም ዝኸውን ዘለዎ ልዑል ስክፍታ ገሊጹ። እቲ ንነጻነት ፕሬስን መሰል ጋዜጠኛታትን ዝጣበቕ ትካል ኣብ ዝቕንያት እዚ ብዝሃቦ መግለጺ፣ እዚ ንስርዓት ህግደፍ ብኤውሮጳዊ ሕብረት ክወሃብ ተተሊሙ ዘሎ ገንዘባዊ ሓገዝ ዳግመ ግምት ክግበረሉን እቲ ስርዓት ካብ ገሃስ ኣካይዳታቱ ከም ዝተኣለየ ምስ ተነጸረ ጥራይ ክወሃብ ከም ዝግባእና ኣረዲኡ። ጋዜጠኛታት ብዘይ ዶብ ወሲኹ፣ ኤርትራ ብዓሰርተታት ዝቑጸሩ ጋዜጠኛታት ብዘይ ዝኾነ ሕጋዊ መስርሕ ሓይራ ከም ዘላን ንንጥፈታት ብሕታዊ ጋዜጠኝነት ዓጽያ ምህላዋን ብምዝኽኻር፣ እዚ ከም ዘለዎ እናቐጸለ ኤውሮጳዊ ሕብረት ነቶም ናብ ኣህጉሩ ዝውሕዙ ዘለዉ ኤርትራውያን ስደተኛታት ንኸጓድል ጥራይ ኣብ ዘኽእሉ ኣማራጺታት ክጥዕት ውዱዕ ከም ዘይኮነ ኣተሓሳሲቡ። ኤውሮጳዊ ሕብረት ስርዓት ህግደፍ ኣብ ውሽጢ ኤርትራ ናይ ስራሕ ዕድላት ክፈጥር ዘኽእሎ ናይ ሚልዮናት ዩሮ ገንዘባዊ ሓገዝ እንተተገይሩሉ፣ እቶም ብሕሰም መነባብሮ ዝስነፉ ዘለዉ ኤርትራውያን ናብ ኤውሮጳ ካብ ምስዳድ ክእደቡ እዮም ዝብል ኣብ ባይታ ዘየስርሕ ምህላው ዘገንዘበ ጋዜጠኛታት ብዘይ ዶብ፣ ሽግር ኤርትራውያን ኣብ ውሽጢ ሃገሮም ዘሎ ጸቓጥን ገሃስን ስርዓት ጥራይ ከም ዝኾነ፣ ኤውሮጳዊ ሕብረት ነዚ ነባሪ ፍታሕ ከምጽኣሉ ክሳብ ዘይከኣለ ድማ ዋሕዚ ኤርትራውያን ስደተኛታት ክግታእ ከም ዘይኮነ ኣስሚሩሉ። ኤርትራውያንን ኣህጉራውያንን ማሕበራት ኤውሮጳዊ ሕብረት ነቲ ንስርዓት ኣስመራ ክወሃብ ተመዲቡ ዘሎ ገንዘባዊ ሓገዝ ዳግመ ግምት ክግበረሉ ጻውዒታተን ኣብ ምብራኽ ይነጥፋ ምህላወን ይፍለጥ። ኮሚሽን ኣህጉራዊ ነጻነት ሃይማኖት ሕቡራት መንግስታት ኣሜሪካ ወይ USCIRF ኣብ ትሕቲ ስርዓት ህግደፍ እትርከብ ኤርትራ ንነጻነት መሰል እምነት ካብ ዝጻብኣ ሃገራት ንሚያንማርን ንቻይናን ስዒባ ኣብ ሳልሳይ ደረጃ ተሰሪዓ ትቕጽል ምህላዋ ገሊጹ። እቲ ኮሚሽን ኣብ ዝቕንያት እዚ ኣብ ዝዘርግሖ ጸብጻብ፣ እዛ ሒዝናያ ዘለና ዓመት ብዝሒ እተን ንነጻነት መሰል እምነት ዝጻብኣ ቀንዲ ትሽዓተ ሃገራት ናብ 17 ዝበረኸላ ዓመት ከም ዝኾነት፣ በዚ ድማ ህላዌ እቲ መሰል ኣብ ተኣፋፊ ኩነታት ይርከብ ምህላው ኣተሓሳሲቡ። ጸብጻባት ከም ዘመልክትዎ፣ ኣብ ኤርትራ ኣሽሓት ዝኾኑ ምእመናን ኣብ ዝተፈላለየ ከባቢታት ተዳጒኖም ሕሰም የሕልፉ ምህላዎም፣ ስርዓት ህግደፍ ክሳብ ክንደይ ካብ ተጻዋርነት ንነጻነት መሰል እምነት ርሒቑ ከም ዘሎ ዘነጽር እዩ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ከም እንቋቑሖ ሰገን ማይ ቆምካ ኣብ ዝተጨጭሑ፣ ብጽፍሮም ድራሮም ካብኣ ዝምስሑ፣ ሓድጊ ኣሕዋቱ ተረፍ ካብ ዘንግሁ፣ ሓድጊ ኣሕዋቱ ተረፍ ካብ ዘንግሁ። ኣደ ነይረ ወታ ኣደ ሓደ፣ ኣደ ነይረ ወታ ኣደ ሓደ፣ ሓደ ከም ውላድ መብጽዓ ክኾነኒ ዝበልክዎ ንዓይ እንግድዓ። ግዴኽ ዝበለትኒ መሬት ወሲዳ ግዲኣ፣ ግዴኽ ዝበለትኒ መሬት ወሲዳ ግዲኣ። ከም ኣዒንቲ ንስሪ ርሑቕካ ምጥማቶም፣ ብርትዐ ጭዋዳ ሓይሎም ኣብ ሕቖኦም፣ ኔርና ሓደ ውላድ ተረፍ ሓድግናቶም፣ ኔርና ሓደ ውላድ ተረፍ ሓድግናቶም። ነቲ ሓደ ወነቲ ሓደ፣ ነቲ ሓደ ወነቲ ሓደ፣ ክንዲ ሽሕ እኳ ኢለዮ ተረፍ ሕድሪ፣ ክረግዘለይ ከም ኣስራዚ በትሪ። ከይፍለየኒ ብጸላም ብቐትሪ፣ ከይፍለየኒ ብጸላም ብቐትሪ፣ ጽላለታ ይበልክዎ እንተሰዋሪ። ግደይ ደኣ በልክዎ ናተይ መቕሊ፣ ግደይ ደኣ በልክዎ ናተይ መቕሊ። ስጋይ ስጋኺ ዶ፣ መቕልኺ መቕለየ፣ ውሰዲ ግዴኺ፣ ሃብኒ ግደየ። ስጋይ ስጋኺ ዶ፣ መቕልኺ መቕለየ፣ ውሰዲ ግዴኺ፣ ሃብኒ ግደየ። መሲልኒ መሲልኒ ወኔሩ መሬት ብሰብ ቀደም ዝኣኸላ፣ መሲልኒ ወኔሩ መሬት ብሰብ ሳሕል ዝኣኸላ፣ መሲልኒ ወኔሩ መሬት ብሰብ ባርካ ዝኣኸላ። መሲልኒ ወኔሩ መሬት ብሰብ ደንከል ዝኣኸላ። መሲሉኒ፣ መሲሉኒ ነይሩ። መሲሉኒ ወኔሩ መሬት ብሰብ ደቡብ ሰሜን ዝኣኸላ። መሲሉኒ ወኔሩ መሬት ብሰብ ሰምሃር ዝኣኸላ። መሲሉኒ ወኔሩ መሬት ብሰብ ቀደም ዝኣኸላ። ንቆልዑ ናጽነት ዘይጥምት ቁሊሕ ኢላ፣ ንባዕሉ ጻምዓት ዘይጥምት ቁሊሕ ኢላ። ሓድጊ ኣሕዋቶም ዘይጥምት ቁሊሕ ኢላ፣ ንባዕሉ ጻምዓት ዘይጥምት ቁሊሕ ኢላ። ላላሎ፣ የላሎ፣ የላሊ። ላሎ፣ የላሎ፣ የላሊ። ላሎ፣ የላሎ፣ የላሊ። ኣይኣኽለንን ካብ በለት እሞ መሬት ብዓባያ፣ ጸባን ማይ ጨባን ትወስድ ኣርእያ። ዘይኣነስ ተፈጢረ ምምላሰይ ኣብኣያ፣ ምምላሰይ ኣብኣያ፣ ምምላሰይ ኣብኣያ፣ ምምላሰይ ኣብኣያ። እሞ ኣነ ድዓቢ እታ መሬት ከርሲ መቓብራ ዘውጽእ በሊሕ ስሕለት፣ ቀንድናን መቕልናን ዋጋ ካብ ሓተተት፣ ቀንድናን መቕልናን ዋጋ ካብ ሓተተት። እዚ ሰብ ደኣ እንታይ እዩ ዓይኒ ዓይነይ ዝቋመት? እዚ ሰብ ደኣ እንታይ እዩ ዓይኒ ዓይነይ ዝቋመት? በልኽማ ባጽዕ ዓደይ ክምሕለልኪ፣ ኣበይ ኣለዉ ደቀይ ሕሩም ከይብለኪ። በልኽማ ባጽዕ ኤረይ ክምሕለልኪ፣ ኣበይ ኣለዉ ውሉደይ ሕሩም ከይብለኪ። ኣበይ ኣለዉ ደቀይ ሕሩም ከይብለኪ። ኣበይ ኣለዉ ውሉደይ ሕሩም ከይብለኪ። ኣበይ ኣለዉ ደቀይ እዚ ድምፂ መድረኽ ኤርትራውያን እዩ። መዓስ ውሑድ ነቢዐ። ንብዓተ ኣዒንቲ ዝነጽፍ እንተዝነብር፣ ብዘይ ጥርጥር ብኣይ ምጀመረ። ንብዓተይ እንተዝስፈር፣ ቴኖን ሻንኬሎን ዘይኮነ፣ በርሚልን ፊስቶን ኣይምኣኸሎን። ስጋይ ጥራይ ዘይኮነ፣ መንፈሰይ እውን እዩ ነቢዑ። እወ፣ ኣየዕረፍኩን። ካብ ሽዑ ክሳብ ሕጂ እነብዕ ኣለኹ። ንብዓት ኣየቋረጽኩን፣ ግን ኣዒንተይ ኣይደረቐን። ንብዓተይ ቅድሚ ናጽነት እዩ ፈሊሙ። ግን ከኣ እቲ ብሰማይ ዝኩዖ ብሪምሪም፣ እቲ ዓድታት ዘቃጽል ናፓልም፣ እቲ ጥሪትን ዘራእትን ዘባድም ቦምባታት ጸላኢ ኣየንብዓንን። መንእሰያት ብስልኪ ክሕነቑ፣ ኣጽፋር ኣጉባዘይ ብጊጦት ክብንቆስ፣ ኣካላቶም ብኳሬንቲ ክለምስ ርኤ። ግን ነዲረ እምበር ኣይደነንኩን። ካብ ገዛእን ጸላእን ስለ ዝጽበዮስ ጸረር እኳ የበልኩን። ካብ ሓደ ቤት ንሓደ ዕላማ ዝተሰለፉ ኣሕዋት ሓድሕድ ተፋሊሶም ምስ ሰማዕኩ ኣይሂ ነቢዐ። ኣብ መንጎኦም ዕርቀ ሰላም ወሪዱ ናብቲ ዘንቀሎም ጉዳይ ክግስግሱ ኣብ ፈቐዶ ኣድባራትን መሳጊድን ከይደ ጸልየን ለሚነን። ኣብ ዝወዓልዎ እናነጠብኩ ኸኣ ኣብ ብርኪ ክልቲኦም ወዲቐ ለሚነ። ኣብ ሓደ ሕርሲ ዝወለድክዎም ማናቱ ደቀይ ኣብ ክልተ ደንበ ተሰሊፎም ሓድሕድ ክቃተሉ ከይርእን ከይሰምዕን ሞት ተመንየ። ባእሶም እናኽሰምዕ ንእዲ ክሕዝ ክልኹሰስ፣ ዕርቆም እናኽሰምዕ ቀኒዐ ክንቀሳቐስ ዘይምሱል መሲለ ዕድመይ ኣፋሪቐዮ። እቲ ሓደ ዓንቲሩ ነቲ ሓደ ምስ ሰጎጎ፣ ካብ ዕለተ ዕለት መርድእሲ ስደቶም ክቕበል፣ ካብ መርድእ ናፍቖት ክጻወር ሕሸኒ ኢለ ውሒጠዮ። ንብዓተይ ግን ደሪቑ ኣይደረቐን። ናጽነት ኮይኑ ኣብ ፈቐድኡ ጓይላ ተተኺሉ ዕልል ክበሃል እንከሎ፣ ካብኡ ዝደምቕን ዝዕምርን ጓይላ ክርኢ እጽበ ነይረ። ብስራት ናጽነት ክንገር፣ ስዕረት መግዛእቲ ክብሰር እንከሎ፣ ኣነ ግን ካብኡ ዝረዝን ካብኡ ዝዓዝዝ ብስራት፣ ብስራት ዕርቂ ኣሕዋት ክሰምዕ ተጸብየ። ሕሉፉ ገምጊሙ፣ ጌጋታቱ ኣሪሙ፣ ብዕርቀ ሰላም ዘይጅምር ንቕሎ፣ ውዒሉ ሓዲሩ ከም ዘይቐንዖ ስክፍታ ነይሩኒ። ኣካይድኦም ክእርሙ ተጸብየ፣ ግን ደቀይ ልዕሊ እቲ ኣብ በረኻ ዝገበርዎ፣ ኣብ ዓዲ ዝደገምዎ ስሕተት ኣንቢዑኒ። ብፍላይ ድሕሪ ቅስፈት ስንኩላን ማይ ሓባር ተስፋይ ደቢኑ። መወዳእትኡ ተራእዩኒ ከም በኣሉ ኦሮማይ ኢለ። ናጽነት ህያው ዝገበሩ ስንኩላን ጀጋኑ መሰል ስለ ዝሓተቱ ጥራይ ብጠበንጃን ዓረርን ምስ ተቐትሉ፣ ልዕሊ መርድእ ኲናት ሓድሕድ ተነኽኒኸ ነቢዐ። ሽዑ ንመጀመርታ ግዜ ተራጊመ። ገባር ክፉእ ብዝጊ ተፈደዮ ኢለ መሬት ጠብጢበ። ካብኡ ንላዕሊ ግን ኣብ ዙርያ እቲ ጋኒን ንዘለዉ ደቀ መዛሙርቱ እሕሕ ዘይምባሎም ክዒበዮም፣ ኣሕቢረ ኮኒነዮም። ድሕሪ እታ ዕለት ፈጺመ ኣይቀሰንኩን፣ ደቂሰ ኣይሓደርኩን። ምስ ሱዳን ብጥሩፍነት፣ ምስ የመን ብእጀታ ደሴት፣ ምስ ጅቡቲ ብዶባት ተጎራፊጡ ኲናት ምስ ኣጎደልና፣ እንደገና ኦሮማይ፣ እዚ ወድስ ብልቡ ኣይኮነን ኢለ ብጥዕንኡ ሓሲበ። ጉዕዞ ናጽነት ብዕርቀ ሰላም ኣሕዋት ዘይምጅማሩ፣ ዓበይትን ለባማትን ዘይምጽንባሩ ዝፈጠሮ ሳዕቤን ምዃኑ ኸኣ ተራእዩኒ። ሕጂ እውን ንዕኡ ነቲ ብትዕቢት ዝሰኸረ፣ ብንዕቐት ዝዓወረ ጋኒን ዘይኮነ፣ ነቶም ልኡኻቱን ተለኣኣኽቱን እየ ክዒበ። ልጓምን ቀይድን የዋድድ ኣሎ እሞ፣ ጽባሕ ድሕሪ ጽባሕ ቅዋም ምስ ጸደቐ ነገር ክዕረ እዩ ምስ ተባህለ ብተስፋ ተሳልየ። እንተኾነ ካብ ቀይድን ልጓምን ክሃድም ዘይደለየ ጋኒን ኲናት ኣሳዊሩ ኮሊፉና። ሕልሚ እቲ ጋኒን ወንበር እምበር ድሕነት ሃገር ስለ ዘይኮነ፣ ብዘተን ልዝብን ክፍታሕ ዝነበሮ ጉዳይ ነዳዲ ከስኪሱ ኣጉሂርዎ። ብሰንኩ ኣሽሓት ዕሸላት ኣጥፊእና። ሞት ውላድ ንወላዲት ከቢድ እዩ። ዝወለደ ጥራይ እዩ ዝፈልጦ እሞ፣ እቶም ብመንእሰያት ሃገር ዝጣልዑ ኣብ ደቆም ይፈትንዎ። ንዓይ ከኣ ጽንዓት ይሃበኒ። እቶም ዝሓመኽዎም መቓልስቱ ይኣክል ኢሎም ኣፎም ምስ ከፈቱ፣ ዘተን ልዝብን ምስ ሓተቱ፣ ተስፋ ግዲ ገይረስ ንብዓት ኣዒንተይ ንእለት ነቒጹ። ደጊም ዕርቀ ሰላም ክእወጅ እዩ ብምባል ብስራት ዕርቂ ክሰምዕ፣ ጉዳያት ክዕረ፣ ክቐንዕ ክርኢ ብሂገን ተጸብየን። እንተኾነ፣ እቲ ጋኒን ዕርቀ ሰላም ተሓሲሙ ነቶም ብሰላም ዝመጽዎ መቓልስቱ ብሓይሊ ገጢሙ ምስ ቀፈዶም፣ ብኡ ኣቢሉ ምስ ኣሕቐቖም ቀቢጸ። ከም ዘይወለድኩ ተገዲዐ፣ ማንታ ማንታ ነቢዐ። ካብታ ተስፋ ለውጢ ዘበርዓነት፣ ተስፋ ድሕነት ዝደበየት ጸላም መስከረም ንደሓር ከኣ፣ ንብዓት ቀደም፣ ንብዓት ጥፍኣት ሓድሕድ ደጊሱኒ፣ ምስ ንብዓት ኣዒንተይ ይቃለስ ኣለኹ። ደቂ ደቀይ፣ ደቂ ስዉኣት ፈቐድኡ ካብ ዝብተኑ፣ ኣረጋውያን ስድራ ስዉኣት መዛኖይ ብጓሂ ካብ ዝደኑ፣ ማህጸነይ ዝፈረዮም ደቂ ሕድሪ፣ ደቂ ደቀይ ኣብ ሲናይ ብሸፋቱ፣ ኣብ ሰሃራ ብጽምኢ ማይ፣ ኣብ ባሕሪ ብማዕበል ካብ ዝሃልቁ፣ ኣብ ምድረይ ምጾታት፣ ኣብ ቤተይ ስቅያት ካብ ዝእወጅ፣ ክፍላ ሞት ክርኢ እሞ ክድበ እየ ክምህለል ጸኒሐ። ሕጂ ግን ንብዓተይ ግዲ ክደርቕ ኢልዎስ፣ ተስፋ ንፋስ ይሸበኒ ኣሎ። ግፍዒ ቤቶም ዒፍ ዝበሎም ደቂ ሕድሪ መላኺኦም ክጸርጉ ይተኣኻኸቡ ኣለዉ ሰሚዐስ፣ ብተስፋ እጽበ ኣለኹ። ደጊም ንብዓት መዛኖይ ኣዴታት ስዉኣት ክሕበስ፣ ጓሂ ጉዱኣት ክሕበስ እረኣየኒ ኣሎ። እዚ ህዝቢ እዚ ኮን ዶ ኾን ስለ ዝበለ እናተቐንዘወ ደም ስኑ ክመጹ ግዜ በሊዑ እምበር፣ እንተሓንሒኑ ከም ዘይምለስ፣ እንተነቒሉ ከም ዘይግምሰስ ኣመስኪሩ እንድዩ። ዝመረሮን ዝዓርዓሮን እንተንቂዱ ኸኣ መላሲ ከም ዘይብሉ ባዕለይ ምስክርኩም እየ። ግን ሓደራ እዞም ደቀይ፣ ህዝብኹም ኣብ ታሪኹ ከም ሎሚ ሓሲምዎ ከም ዘይፈልጥ ተገንዚብኩሞ ኣለኹም። እዚ ህዝቢ እዚ ልቢ ዕብዩ፣ መስሓቕ ጓኖትን ሸራፋትን ከይኸውን ብዙሕ ተጸሚሙ እዩ። ካብዚ ንላዕሊ ግን ክጸውርን ክጻወርን ኣይኽእልን እዩ። ስለዚ ሓደራ፣ ሓደራ ኣርህውሉ። እዛ መላእ ህዝቢ ብኸቢድ መስዋእቲ ደቁ ዝሓረራ ሃገር፣ መላገጺት ውሑዳት ኮይና ዕለት ዕለት ክተንቆልቁል እናረኣናያ ኣእዳውና ክነጣምር ኣይግባእን እዩ። ስለዚ እቶም ሰብ ሓሳብ ምኸሩ፣ እቶም ሰብ ስረ ኸኣ ግበሩ። ነቲ ዝተጠልመን ዝተረስዐን ሕድሪ መሊስኩም ነዛ ናይ ሕድሪ ሃገር ተስፋ ዝርኡላ። እቲ ኩሉ መስዋእትን ቃልስን እኮ ኣብ ገዛእ ሃገርና ከም ሰባት ነጻ ኮይንና፣ ዝመሰለናን ዝተሰማዓናን እናገለጽና፣ ከም ዜጋታታ ንሓድሕድና ተኸባቢርና፣ ናይ ሓሳብ ፍልልያት ተጻዊርና ክንነብር፣ ወፊርና ክንኣቱ፣ ጌሽና ክንምለስ ምእንቲ እዩ። እዚ ብሓዊ ዝተፈተነ ጽኑዕ ህዝቢ እዚ፣ ካብ ከብዲ ምላሽ ኣብ ባርነት፣ ቁራስ እንጌራ ምስ ሓርነት ከም ዝመርጽ ትማሊ ብታሪኽ ኣረጋጊጽዎ እዩ። ትማሊ ንመሰል እምበር ንመሶብ ኣይኮነን ተቓሊሱ። ትማሊ ምእንቲ ፍትሒ እምበር ምእንቲ ዕንጋሎ ኣይኮነን ተጋዲሉ። ደጊም ደቂ ሃገር ካብ ኩሉ ኩርናዓት ስለ ዝተበራበሩ፣ እቲ ለውጢ ርሑቕ ኣይከውንን እዩ። ግን ከኣ ክርሕቕን ክቐርብን ክድንጉን ክሰልጥን ኩሉ ኣብ ኢድኩም፣ ኣብ ኢድ ደለይቲ ለውጢ እዩ እሞ፣ ምእንቲ እቲ ትማልን ሎምን ዝነብዐ ህዝብኹም ሓደ ኩኑ። ክቡራት ደቀይ፣ መዓልቲ ሓርነት ነዊሕ ከም ዘይኸውን ፍለጠኒ ኣሎ። መንፈሰይ ብንብዓት ኣዒንተይ ይነግረኒ ኣሎ። መዋእለ እቲ ጋኒን ኣትሚሙ እዩ። ግብሩን መጋብሩን ከይስርት ግን ሓደራ ኣቕልቡሉ። ኣብ ፍትሕን ሕግን እምበር ኣብ ሕነን ደምን ኣይተድህቡ። ሕድገትን ፍትሕን ካብ ክልተ ስሕለት ከም ዝበልሕ፣ ልዕሊ ክልተ ሴፍ ከም ዝሰርሕ ኣስተውዕሉ። ካብ ሽዑ ክሳብ ሎሚ ነቢዐ እየ እሞ፣ ጽባሕ ከይተንብዑኒ እምሕጸነኩም ኣለኹ። ጽባሕታ ውድቀቱን ስዕረቱን ዕርቀ ሰላም ኣዊጅኩም ንህዝብኹም ክትድብሱ እጽበየኩም ኣለኹ። ውሑድ ኣይነባዕኹን እሞ፣ ንብዓት ኣዒንተይ ሽዑ እዩ ዝደርቕ። ኣብ ዓወት የራኽበና። ፈቃር ኣዴኹም ኣደ ኤርትራ። ሰጊርና፣ ሓሊፍናዮ ቀያሕቲ ከፊርና። ብኣረሜን እዋይ ተደሪፍና፣ ብሰንከልከል ህልኽ እናበልና። መሲሉና ሽግርና ዝድንደን፣ ጽንሕ ኢሉ ኣብ ባሕሪ ዝድከን። ማማየ ከፊኡኪ ዶ ንዓኺ ስኢንኪ ጻማኺ? ማማየ ከፊኡኪ ዶ ንዓኺ ስኢንኪ ጻማኺ? ንገሩኒ ደቀይ ንገሩኒ፣ ምሳኹም እዩ ነይሩ ኢሎሙኒ። ባሕሪ ድዩ ሓዊ በሊዕዎ፣ ምድሪ ሰማይ ናበይ ውሒጥዎ? ንገሩኒ እንታይ ከይገብር፣ ንሱ ኮይኑ እቲ ናተይ ዕድል። ሕማቕ ዕድል ባሕሪ ጠሊሙና፣ ዘይተሓስበ ድንገት ገጢሙና። ማይን ሓውን ክቀዳደማና፣ ቅድሚ ሞትና ብሞት ተረዲእና። ኣይደሓነን ምስቶም ዝተረፍና፣ ግዳይ ኮይኑ ተፈልዩ ካባና። ወይ ኣነ ዝሓደ ወደይ ነዊሩ የዒንተይ ዓዊሩ። ማማየ እንታይ እሞ ክትገብሪ ተደቢርኪ ውላድኪ ስኢንኪ። ደቀየ ዓርኪ ገዛ እኳ ዘይብለይ ወይ ኣነ ዕድለይ። ማማየ ምሕላፍ ዶ ኣብዩ ሽግርና ምውዳእ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ 3 ጉንበት መደብና ኣብዚ ደምዲምና ኣለና። ሰሉስ ምሸት ምስ ካልእ ትሕዝቶ ክሳብ እንምለሰኩም፣ ሰላም ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ሎሚ 3 ጉንበት 2015 ዓመተ ምህረት እዩ። ኣብ ናይ ሎም መዓልቲ መደብና ነቲ ዝሓለፈ ሰንበት ጀሚርናያ ዝነበርና ዘተ ምስ ሱለይማን ኣደም ካብ ለንደን ዓባይ ብሪጣንያ፣ ከምኡ እውን ሃይለ ክፍላይ ጎተና ካብ ቶሮንቶ ካናዳ ክንቅጽሎ ኢና። ምክትታልኩም ብኽብሪ ንዕድም። ሕጂ እውን እንተኾነ ሞት ዘሎን ዝነበረን እዩ። ሎሚ ክንመውት ንኽእል፣ ጽባሕ ክንመውት ንኽእል። ንሞት ኣይንፍራሕ። ክንፈርሖ ዘለና ከለኻ ቃንዛ፣ ከለኻ ጓሂ እዩ። ኤርትራውያን ወሪድና ዘሎ ሰብ ዘይወረዶ እዩ። ወላዲ ከይሞተ ውሉድ ንመውት ኣለና። ዓቢ ከይሞተ ንእሽቶ መውት ኣሎ። ወላዲ ተስካር ናይ ውላዱ ይበልዕ ኣሎ። ካብዚ ዝኸፍአ ዘመን ንኤርትራ ዋላ ሓንቲ ኣይመጽኣን እዩ። ሕልፈት ሃገርና ብህይወትና ደው ኢልና ንምልከት ኣለና። ስለዚ ካብቲ ትገብርዎ ዘለኹም ዝሓየለ ተቃውሞ ክተርእዩ ፈትኑ። እቲ ኣብ ውሽጢ ዘሎ ምንቅስቃስ ምስ ወጻኢ ዘሎ ክተወሃህድዎ ፈትኑ። ንፈትን፣ ኩላህና ንመዓራረ። እንተ ሰሪሕና ኸኣ ደይንልውጥ ኣይኮናን። ሎሚ ናህና ንብሎ ስርዓት ካብ ውሽጥና ንሕና ዘምጻናዮ ስርዓት ዘይኮነ፣ ንኽንደይ ዓበይቲ ባዕዳውያን ወረርትን ገዛእትን ተሓጋገዝትን እውን ዘዕነወ ህዝቢ እኮ እዩ እዚ ህዝቢ እዚ። ሎሚ ናብ ምንታይ ስለ ዝኸደ እዩ እዚ ሓሞት እዚ ኤርትራውያን ብኸምዚ ዓይነት ንሓስር ዘለና? ሎሚ እዚ ኩሉ ዓይነት ጀግንነት ናበይ ስለ ዝበጽሐ እዩ ኤርትራውያን ብኸምዚ ዓይነት ንዋረድ ዘለና? ኣቦ ቅድሚ ወድኻ ሕለፍ፣ ኣደ ቅድሚ ወድኺ ሕለፊ፣ ተሰየፊ። እዚ እዩ ሎሚ ንኤርትራ ኤርትራ ክገብራ ዝኽእል። እዚ እንተ ደኣ ደይጌርና ግን ብርግጽ ብርሰትና ብደውና ንምልከት ከም ዘለና ንሕሰቦ እሞ፣ ኣይ ቲንክ ኣነ እንታይ እየ ዝብል፣ እዞም ኣብዚ ደገ ዘለና ብፍላይ ንሕና ኢና እቲ ዝዓበየ ተኣሽሙ ዘለና። እቲ ውሽጢ ዘሎ ንሕና ኢና ሞራል ንህቦ፣ ንሕና ኢና ፍናን ንህቦ። ቆየቋናን ደርጓዕጓዕናን ኣብ ለውጢ ዘየምጽእ ኣብ ፍረ ዘይብሉ ኣይንግበሮ የሕዋት። ፍረ ኣብ ዘለዎ ንግበሮ። ኣብ ንንበዓሉ ንንባዕ፣ ኣብ ንስርሓሉ ንስራሕ። ካብኡ ሓሊፍና ግን ነንሕድሕድና ኣብ ምጭቕጫቕ፣ ነንሕድሕድና ኣብ ምባኣስ ግዜና ኣባኺንና ተዳኺምና ጸኒሕና ኣብቲ ንብርትዓሉ እዋን ደቂስና ንጸንሕ ኣለና። እዚ ሰሙን እዚ ኸኣ ደቂስናሉ ዘለና እዋን እዩ። ስለዚ ሕጂ እውን ንበራብር። እሱ እየ ክብል ዝደሊ ሰሎሙን ሓወይ። ቴንክ ዩ፣ የቐንየለይ። ቴንክ ዩ ጎተና። ናባኻ ክምለስ ሱሌማን። ካብዚ ናይ ጎተና ከቕርቦ ዝጸንሐ ብዙሕ ፍልይ ዝበለ ኣይኮነን፣ ግን ንስኻ እውን ብተወሳኺ እቲ ደንበ ተቃውሞ እቲ ናይ ለውጢ ወይ ከዓ ናይ ፍትሒ፣ ንፍትሒ ኢሉ ዝቃለስ ዘሎ ኣካል ኣብ ደገ ዘሎ ማለት እዩ፣ ከምቲ ዝድለ ኣይተዋስአን ማለት እዩ። እዚ ኩሉ ትራጀዲ ኣጋጢሙ እቲ ግብረ መልሲ ብጣዕሚ ከምቲ ግቡእ ኣይኮነን። ብተወሳኺ እውን እንታይ ኣሎ፣ እቲ ዝበዝሕ ኤርትራዊ ኣብ ስደት ዘሎ ወይ ከዓ ማጆሪቲ ሳይለንት ኢልና ንፅውዖ ምስቲ ስርዓት ኣይደናገፅን እዩ። ነቲ ለውጢ ይደልዮ እዩ፣ ግን ኣብቲ ለውጢ ግን ክዋሳእ ኣይትሪኦን ኢኻ። ምክንያቱ ለውጢ ክመፅእ እንተኮይኑ ኩሉ ኤርትራዊ ኢደ ኢድካ ኢሉ ከምቲ ቀደም ኩሉ ኤርትራዊ ብሓባር ኮይኑ ኣንፃር ገዚፍ ፀላኢ ተቃሊሱ ዝተዓወተ፣ ሕጂ እውን ኩሉ ኤርትራዊ ኢዱ እንድሕር ደይሓዊሱ ህዝባዊ እንድሕር ደይኮይኑ ቃልስና ኣይክንዕወትን ኢና። ከምዚ ኢልና ኢና ንኩሉ ግዜ ክንቅፅል ማለት እዩ። ስለዚ እንታይ እዩ ነዚ ኩሉ ኤርትራዊ ሃገር ኣብ ከምዚ ደረጃ በፂሓ እንዳረኣያ ከሎ፣ ባቃ ኣብ ፖለቲካ ዓለም ዘይምእታው ዘይኮነስ ዋላ ነቲ ንመሰልካ ወይ ከዓ ከምዚ ዓይነት ኣስካሕካሒ ነገራት ከጋጥም ከሎ ዘይምውሳእ ከም ውሕልነት ተቆፂሩ ኣሎ። ናብራኻ ጥራይ ምግባርስ ከም ውሕልነት ኮይኑ ኣሎ ኣብ ኤርትራውያን። እሞ ምስዚ ኣተሓሒዝካ ሱለይማን እንታይ ክትብል ትኽእል? እቲ ኤርትራዊ ዝበዝሕ ነዚ ሱቕ ኢሉ ዝዕዘብ ዘሎ እንታይ መልእኽቲ ኣለካ ናብኡ? ቅድሚ ናብቲ ዝዕዘብ ዘሎ ንብሎ ኤርትራዊ ምኻድና፣ ሓንቲ ንእሽተይ ነገር ክጠቅስ ምደለኹ ነይረ። ምክንያቱ ከምቲ ዓንተወይ ክልቴኹም፣ ሃይለ እውን ክገልፆ ዝፀንሐ፣ ንሓደ ህዝቢ ከም ህዝቢ ኣድማዒ ክኸውን፣ ሽትኡ ንክወቅዕ፣ ድሌታቱ ክገልፅ፣ ኩነታቱ ክቕይር ዘብቅዖ ኩሉ ግዜ ውደባ እዩ። እዚ ውደባ ኮን ኢሉ ክስራሕ ስለ ዝፀንሐ ኣብ ሃገርና ዝኾነ ይኹን ዓይነት ዘመናዊ ይኹን ያታዊ ውደባ የለን። ወላ እተን ጋዜጣታት የለዋን፣ ሰላማዊ ሰልፍታት ኣይተፈቕደን። ወላ እቲ ምስቲ ገዛኢ ፓርቲ ዝነበራ ብሓፋሽ ውድባት ዝፍለጣ ዝነበራ ንሳተን እውን ቅሂመን። ስለዚ ብመደብ ኮን ኢሉ ተሰርሓሉ ነገር ስለ ዝኾነ እቲ ናይ ሃይማኖት ትካላት እውን ካብ መጀመርያ ተሳዕታት ገና ሰብ ናጽነቱ ዕርዩ ከይስተማቐረ ከሎ፣ እዚ ናይ ጅሃድ እዩ፣ እዚ ናይ ከምዚ እዩ እንዳተባህለ ከሎ ነቲ ቀስ እናበለ ኩሉ እቲ ካብ ጀሆባ ጀሚሩ ብናይ መማህራን ናይ እስላማዊ ትምህርትታት ከይዱ ብጴንጠ ኣቢሉ ኩለንተን ናይ ሃይማኖት ትካላት ናይ ህዝብና ብመደብ ክውቅዓ ስለ ዝጸንሓ እቲ ህዝቢ ዝኾነ ይኹን ትካል የብሉን። ሕጂ እዚ ብዘይ ትካል ብዘይ ውደባ ከዓ ወላ ሓንቲ ነገር ክትገብር ኣይትኽእልን ኢኻ። ወላ ህዝቢ ኤርትራ ወይ ዝኾነ ይኹን ህዝቢ ኩሉ ግዜ ብውደባ እዩ ክቃለስ ዝኽእል። ናትና ጸገም ኮይኑ ዘሎ ዝመስለኒ ነዚ ከም መተካእታ ኮይኑ ነቲ እቲ ክገዝኣካ ዝደሊ ብመደብ ኢሉ ክሰርሕ ክፈላለየካ ባህርያዊ ኮይኑ፣ ምክንያቱ ዕላምኡ ስለ ዝኾነ ከምቲ ንሱ ዝደለዮ ክትፈላለየሉ እንተ ደኣ ኮይንካ መሳርሒ ትኸውን ኣለካ ከይተፈለጠካ ማለት እዩ። እቲ ዳይሌማ ንዓይ ዝረኣየኒ ዘሎ እቲ ኣብ ተቃውሞ ዘሎ ፍልልያት ዳርጋ ነቲ ኣጀንዳ ናይ ንሕና ናይ ብርሰትና ከይተፈለጠ ከሎ ብዘይ ንቕሓቱ ይሳተፈ ኣሎ። ምክንያቱ እቲ ምክንያት ክትረክበሉ ዘይትኽእል ፍልልያትን ቋይቅን ኣብ መንጎ ሓይልታት ናይ ተቃውሞ ብጣዕሚ ብጣዕሚ ደሰክፍ፣ ነቲ ህዝቢ ተስፋ ዘቑርጾ ነገር እንተ ደኣ ሃልዩ ንሱ እዩ። ኣነ ህዝቢ ሲ ክቃለስ ስለ ዘይደሊ ተዓዛባይ ክኸውን ነብሱ ስለ ዝፈተወ እዩ ካብ ዝብሉ ሰባት ኣይኮንኩን። ምክንያቱ ህዝቢ ዘቃልሶ፣ ዝውድቦን ደቃልሶን ፖለቲካዊ ሓይሊ የድልዮ እዩ። ስለዚ ናይ ኤርትራ ተቃውሞ ጥራሕ እዩ ምሁር ኣካል ዘይሳተፈሉ። እንድሕር ተዓዚብናዮ የማን ጸጋም ጠሚትና፣ እዚ ከዓ ናይ ሎሚ ኣይኮነን። ካብ ግዜ ብረታዊ ቃልሲ እዚ ኩነታት እዚ ሱር መሰረቱ ኣብቲ ብረታዊ ቃልሲ እንድዩ ዝኸይድ። ንምሁር ናይ ምንእኣስ ባህሊ ቀስ ኢሉ ክኹስኮሰሉ ጸኒሑ እዩ። ሕጂ እቲ ኣብ ከምዚ ዓይነት ኩነታት ግምግም ኣቢሉ ኣናላይዝ ገይሩ እዚኣ ትሕሸና፣ እዚኣ ንግበር፣ በዚኣ ንወደብ፣ በዚኣ ንኸይድ ክብል ዝኽእል ሓይሊ እንዳገለለ እዩ ጸኒሑ። ነዚኣ ክትቅየር ግን ሎሚ መዓልታ ኣኺላላ ይመስለኒ። ወላ ክንዮ ናይዚ እውን ከድና ወላ እቲ ከም ህዝቢ ምህላውናን ዘይምህላውናን ኣብ ሕቶ ምልክት ዝኣትወሉ ሰዓት ኣቲና ስለ ዘለና፣ ኣብ ምንታይ ኢኻ ክትቃወምን ኣብ ምንታይ ኢኻ ክትድግፍን? ህዝቢ ክህሉ ኣለዎ። መጀመርያ እኮ ህዝቢ እኮ እዩ ዝበርስ ዘሎ። ኣብዚኣ ኩላትና ኤርትራውያን ከም ኤርትራውያን ብሓደ ጠው ንብል። ኣነ እዚ መልእኽቲ እዚ ወላ ነቶም ገለ ምክንያት ዝረኽብሉ ንመንግስቲ ኤርትራ ናብኣቶም እዩ ዝውጅሁ። ህዝቢ ኤርትራ እንድሕር ዘይሃልዩስ መን ኢኻ ክትድግፍ? እቲ መንግስቲስ ንመን እዩ ክገዝእ ዝደሊ? ህዝቢ ኤርትራ ይበርስ ኣሎ፣ ይጠፍእ ኣሎ። ሕጂ ንሕና ከም ህዝቢ ኣብ ፈተና ኣቲና ስለ ዘለና፣ ይትረፍ ዶ ኣብ መንጎ ተቃወምቲ ዘሎ ቃቂ ወላ ብሓፈሻ ኣብ ውሽጢ እቲ ህዝቢ ዘሎ ዘይምርድዳእ ከብቅዕ ኣለዎ። እንተዘይኮይኑ እዛ ዓዲ ትበርስ ኣላ። ግን ምልስ ኢለ ግን እንታይ ክብል፣ ፍሉይ ሓላፍነት ዘለና ኣለና። እቶም ክንዋሳእ ዝጸናሕና ናይ ግድን ናይ ግድን ነዚ ኩነታት እዚ መዚንና ገምጊምና ሓደ ፍልይ ዝበለ ኣማራጺ መተካእታ መቃለሲ ባይታ ኣብ ውሽጢ ሃገር ዝፍጠረሉ ኣገባብ ክንምህዝ ክንፈጥር ኣለና። እዚ ተቃውሞ እዚ ኩላትና ማለት እየ፣ ኣብ ፍሉያት ኣይኮንኩን ዝውጅሆ ዘለኹ። እዚ እቲ ናቱ ተልእኾ ወይ ሚሽን ካታሊስት ናይ ለውጢ ክኸውን እዩ። እቲ ለውጢ ግን ኣብ ውሽጢ ሃገር እዩ ዝመጽእ። ኣብ ውሽጢ ሃገር ክመጽእ ጥራይ ኮይኑ ከኣ ኣብ ውሽጢ ሃገር ህዝቡ ኣብ ውሽጢ ሃገር ኮይኑ ክቃለስ ኣለዎ። ኣብ ውሽጢ ሃገር ኮይኑ ክቃለስ ከኣ ናይ ተስፋ ጩራ ክርኢ ኣለዎ። እዚኣ ጉዳይ እዚኣ እቲ ተቃውሞ እዚ መልእኽቲ እዚ ክሰድድ ይኽእል እዩ። ንሱ እንተ ደኣ ሰሚሩ ነቲ ቃልሱ እንተ ደኣ ወኒንዎ ባዕሉ እቲ ጉዳይ ጉዳይ ኤርትራውያን ምዃኑ እንተ ደኣ ኣስሚሩሉ ጥራይ ብዘረባ ዘይኮነስ ብእምነት ብግብሪ እንተ ደኣ ኣመስኪሩ፣ ውሳኔኡ እንተ ደኣ ወኒኑ እታ ተፈላልየና ዘላ ነገር ባህርያዊ ፍልልያት ንቡር እዩ። ሓደ ሰብ ኣብ ፖለቲካ ክፈላለ ይኽእል እዩ። ጽባሕ ንግሆ ኤርትራ ኣብ ሕብረ ሰልፋዊ ስርዓት እንተ ደኣ መስሪታ፣ ግዝኣት ሕጊ እንተ ደኣ ሃልይዎ፣ እቲ ፍልልያት ቀጻሊ ክኸውን ይኽእል እዩ። ይሃብትመካ እምበር ኣየድክየካን እዩ። ኣብዛ እዋን እዚኣ ግን ንፈላለየሉ ምኽንያታት ዳርጋ የለን። ኣብቲ ናይ ለውጢ መስርሕ ዘይንሰማማዓሉ፣ ናይ የማን ፖለቲካ ዝኽተል ይኹን ናይ ጸጋም ፖለቲካ ዝኽተል ይኹን ካልእ ዝኽተል ይኹን ኩሉ ለውጢ ይደሊ እዩ። ምኽንያቱ እቲ ናቱ ራእይ ክውን ክገብር እንተ ደኣ ኮይኑ፣ እታ ሃገር ክትህሉ ኣለዋ። እታ ሃገር ክትህሉ እንተ ደኣ ኮይና ከዓ እቲ ለውጢ ክምፅእ ኣለዎ። ስለዚ እዚ ብድሆ እንታይ እዩ ክብል ሕፅር ኣቢለ፣ ኣብ ውሽጢ ቃልሲ ይካየድ ከም ዘሎ ክንዝንግዕ የብልናን። ምክንያቱ እቲ ሰራዊት መራሕቱ ዳርጋ ቁፅርታት ስለ ዘይብልና እምበር ንጎ ንጎ እዮም ዝእሰሩ። እቶም ነቲ ግንባር መሪሖም ዝመፁ ልዕሊ 14 ዓመት ወይ ሞይቶም ኣብ እስር ቤት ወይ ከዓ ኣብ ትሕቲ መሬት እዮም ዘለዉ። እስካብ ሕጂ በብእዋኑ ዝእሰሩ ዘለዉ ሰባት ውሑዳት ኣይኮኑን። ነቲ ኩነታት ናይ ኤርትራ ዘቃልሑ ዝነበሩ ጋዜጣታትና፣ ጋዜጠኛታትና ኩሎም ወይ ሃዲሞም ካብ ዓዲ ወፂኦም ወይ ተኣሲሮም እዮም ዘለዉ። እዚ ኩሉ ምልክታት ናይ ቃልሲ እዩ። ነገር ቃልሲ ይካየድ ፀኒሑ፣ ይካየድ እዩ፣ ይካየድ ኣሎ። ግን እቲ ኣብ ደገ ዝካየድ ቃልስን እቲ ኣብ ውሽጢ ዝካየድ ቃልስን ሓደ ድልድል ዘድልየሉ መድረኽ ኣቲና ኣለና። ምክንያቱ እቲ ፍልልያት ከብቅዕ ዝኽእል ናይ ተስፋ ጭሮ እንተ ደኣ ሃልዩ እዩ። ሰብ ከዓ ዝሓብር ኩሉ ግዜ ኣብ ዕላማ እዩ። እቲ ዕላማ ከዓ ሓደ ንፁርን እዩ። ኣብዚ እዋን እዚ ኤርትራ ካብዚ ኣትያቶ ዘላ ዓዘቕቲ ክትወፅእ ኣለዋ። ኣብዚ ዘይሰማማዕ ኤርትራዊ ስለ ዘየለ ኣብዚ ክሰምር ክኽእል ግድነት እዩ። ስለዚ ኣብዚ ክንሰርሕ እንተ ደኣ ኮይንና ግን እቲ ናይ ውሽጥን ናይ ደገን ተቃውሞ ገግዲኡ ፈሊጡ እቲ ሓደ ነቲ ሓደ ክሕይል ድልድል ክፈጥር ክኽእል ኣለዎ። ኣብዚኣ ግን ሰኒፍና ስለ ዘለና እዚ ወሪድና ዘሎ ኣብ መቐይሮ ናይ ኩነታትና ክንልውጦ ክንጥቀመሉ ትምህርቲ ክኾነና ተስፋ ይገብር። የቐንየለይ። የቐንየለይ ሱሌማን። እቲ ግዜና እውን እንዳተቓረበ መፅእ ኣሎ። ኣብ መጨረሻ ንዓኻ ንሃይለ ጎተና እንታይ ክትገልፅ ምስ ደለኹ፣ ሓደ ኩሉ ግዜ ካብቲ ደጋጊምካ እውን ኣብ ፓልቶክ ካብ ትዛረበሉ ኣርእስታት ሓደ ሓድነት እዩ። እዚ ስርዓት ትካዕ ክንድዚ ዝኣክል ኣብ ርእሲ ህዝብና ሸይሸይ ክብል ዝኸኣለ ሓድነት ኤርትራውያን ብዘይ መጠን ላሕሊሑ ስለ ዘሎ እዩ። ስለዚ ሓድነትና ማለት ምስ ኩሉ ፍልልያትና ከም ሱሌማን ገልፆ ዝፀንሐ ተፀዋዊርና ኣብ መንጎና ሓድሕዳዊ ምትእምማን ድሕር ኣምፂና፣ ካብ ተፀባይነት እውን ለውጢ ባዕልና ነምፅኦ እምበር ካብ ካልኦት ተፀቢና ወይ ካልኦት ክገብሩልና ኢልና ከይተፀበና ባዕልና ምስ እንሓስቦን ባዕልና ምስ ንህንድሶን ነቲ ለውጢ ከነረጋግፆ ንኽእል ኢና። ስለዚ ነዚ ኩሉ ኣብ ግምት እቲኻ ብዛዕባ እቲ እንታይ ክግበር እዩ ዘለዎ ንሓድነት ህዝብና ከመይ ገይሩ እዩ ኣብ ሓደ መፂኡ ብዝወሓደ በቲ ሚኒማም ኣጀንዳ ማለት ነቲ ስርዓት፣ ነዚ ዓማፂ ስርዓት እዚ ምስ ኩሉ ፍልልያትካ ተሓባቢርካ ከመይ ጌርካ ተኣልዮ፣ ኣብኡ እንታይ ርእይቶ ኣለካ ሃይለ? ወል ሰሎሞን ሓወይ፣ እዛ ዓድና ንብዙሕ ዘመናት ኣብ መግዛእቲ ዝነበረት፣ ድሕሪ መግዛእቲ እውን እቲ ቀዳማይ መንግስታ ምርጫ ዘይብሉ፣ ቅዋም ዘይብሉ ወይ ፓርላማ ዘይብሉ መንግስቲ ጥራይ ዘይኮነሲ፣ ብመሰረቱ እቲ ሰብኣውን መሰረታውን መሰል ሰባት ዘየኽብር ዓይነት መንግስቲ ስለ ዝኾነ፣ በብከባቢና ነናህና ሽግራት ክህልወና ይኽእል እዩ። ከምኡ ስለ ዘለና ከዓ ገለ ነናእሽቱ ኣነ ተበዲለ ዝያዳ፣ ኣነ ክስቶ ዝያዳ ኣይተበደልካን ዝብል ቁሩብ በጨቕታታት ክህሉ ይኽእል ይኸውን። እሱ ስለ ዘሎ ከዓ ይኸውን ኣብ ገለ ገለ ግዜ ሓደ ላዕሊ ሓደ ታሕቲ ኮይኑ ክረአ ዝፍትን ኣብቲ ናይቲ ጭቆና ኣብቲ ገለገለ። ብመሰረቱ ግን ሓንቲ ነገር ንኩላህና ከተሰማምዓና ትኽእል ኣላ። ብኣ እንተ ደይ ተሰማሚዕና ከዓ ኩላህና ንዓርብ ማለት እዩ። እሳ ድማ እንታይ እያ? ንኩላህና እዚ ዝኸይድ ዘሎ ሽግር የሳቅየና ኣሎ። ወዲ ደንከል ናብቲ ትቐርቦ ናብ የመን ናብ ጅቡቲ ይስደድ ኣሎ። ወዲ ኣኮሎ ግዛይ ናብቲ ዝቐርቦ ወይ ሰራየ ናብቲ ዝቐርቦ ናብ ኢትዮጵያ ናብ ገለ ይስደድ ኣሎ። በዓል ባርካ ዘለዉ በዓል ሳሕል ዘለዉ በቲ ዝቐርቦም ንሱዳን ይስደዱ ኣለዉ። እዛ ሃገር በቲ ኮይኑ በቲ ኮይኑ በቲ ኮይኑ ኩሉ ደየቋርፅ ውሕጅ ናይ ስደት ኣለዋ። ኩላህና ከዓ ኤርትራውያን ኢና። ኩላህና ደቂ እዛ ሓንቲ ሃገር፣ ደቂ እዛ ክብርቲ ሃገር፣ ደቂ ኤርትራ። ኩላህና ከዓ ኣብቲ ዝሓለፈ ኣዕፅምትናን ደምናን ተሓዋዊሱ ኣብ ሓደ ጉድጓድ ዝኣተወ ዜጋ ወይ ህዝቢ ኢና። ንሕና ዋላ እንተ ደይገበርናዮ ኣቦታትና ወዲቖም እዮም። ናይ ኣቦታትና ዓፅምን ደምን ናህና ዓፅምን ደምን እዩ። እቲ ሳቶም ጀሚሮም ዘይወድእዎ ሕድርን ዕላማን ናህና እዩ። ነዚ ክንትግብር ናይ ግድን ታሪክ የገድደና። ዋላ ሕጂ እውን ዝህልው ዘሎ ኩነታት እውን የገድደና። ምእንቲ እዚ ከዓ ሓድነት ክነምፅእ፣ ብስኒት ብሓንሳእ ክንሰርሕ፣ ነዚ ዘሎ ቀንጢጥና ንዓና ዝሰማምዓና ከም ሃገር ሃገር ገይሩ ብሓባር ብቅሳነት ብሰላም ከንብረና ዝኽእል እዋን ክንፈጥር ንኽእል ኢና። ኣብዚ ኩነታት እንድሕር ደይ ተሰማሚዕና ግን ብመሰረቱ ጥራይ ሕጂ ተባታቲና ወይ ከም ዜጋታት ከም ደቂ ሃገር መጠን ኣይተሰማማዕናን ጥራይ ኣይኮነን፣ ንጠልም እውን ኣለና። ትማሊ ዝተረኽበ ሎሚ ከም ግመ ነብንኖ ኣለና። ስለዚ ንነብስና ጥራይ ኣይኮናን ንውፅዕ ዘለና፣ ነቲ ዝሓለፈ እውን እቲ ወርቂ ዝኾነ ታሪኽ ነርክሶ ኣለና። ምእንትኡ ሓድነትና ክነብል ኣለና። ሓድነትና ብርግፅ ክረጋገፅ ክኽእል ኣለዎ። ሓደ ዘይኮነ ድማ፣ ሓደ ዘይኮነ ዱር እንተዝሓብር ነንበሳ ይኣስር ይበሃል። እንድሕር ሓደ ዘይኮይንና እንተ ደኣ ተፈላሊና ብርግፅ እቲ ዝዕወተልና እቲ ንበይኑ ዝሰርሕ ዘሎ ንኩላና ከጥፍእ ዘንቀደ እዩ። ስለዚ መን ኣሎ ንድሕነቱ ብሓንሳእ ዘይቃወም? እንስሳ እኳ እንስሳ ምእንቲ ከይብልዑ እቲ ሓደ ነቲ ሓደ መዓኮር መዓኮር ተዋሂቦም ነቲ ሓደ ነቲ ሓደ ክሕልወሉ፣ እቲ ሓደ ነቲ ሓደ ክሕልወሉ ይሓድሩ። ኣግማል ከምኡ እዮም ዝገብሩ። ንሕና ሕልና ዘለና ደቂ ሰባት ኢና። ኣእምሮ ዘለና ደቂ ሰባት ኢና። ናይ ዝሓለፈ ጥራይ ዘይኮነ ክመጽእ ንዝኽእል እውን ንግምትን ኣብ ግምት ነእቱን ሰባት ኢና። እዛ ሃገር እዚኣ ናበይ ገጻ ትኸይድ ኣላ ኸዓ ምግማት እውን ዘድልዮ ኣይኮነን። ስለዚ እቲ ዘለና እንኮ ምርጫ፣ ሕጂ እውን ፈቲና ንገብሮ ጸሊእና ንገድፎ እውን ኣይኮነን። እንኮ ምርጫ ክንጠፍእ ኢልና እንተደይ ወሲንና ክንነብር ኢና። እዛ ሃገር እዚኣ ሃገር ክትከውን እያ ኢልና እንድሕር ደኣ ንሓስብ ኮይንና፣ ኤርትራ ንክትቅጽል ንደሊ እንድሕር ደኣ ኮይንና፣ እዚ ህዝቢ እዚ ስቃዩ ክሓልፈሉ ኣለዎ ኢልና እንድሕር ንሰርሕ ኣለና ኮይንና፣ ብዘይ ሓድነት ዝሰልጥ ስራሕ የልቦን። በዚ ኣጋጣሚ እዚ ምናልባት ከምቲ ኣቐዲመ ዝበልክዎ፣ ሕጂ እውን እንተኾነ ሓድነት ዝጸልእ የለን። እቶም ንኣሽቱ ኣሕዋትና እንተኾኑ፣ እቲ ንሕና ዝቐሰምናዮ ብዓቕምና ሎሚ ኣይቀስምዎን ኣለዉ። ቤተሰባት፣ ስድራ ቤታት ተበታቲነን ኣለዋ። ስድራ ቤት ምብትታን ማለት ከዓ ካብ ስድራ ቤት ዝርከብ ዝነበረ እቲ ኣብ መኣዲ ጥራይ ዝቕረብ መግቢ ዘይኮነ፣ ምስቲ መግቢ ዝቕረብ ወግዒ፣ ባህሊ፣ ስነ ስርዓት፣ ያታ፣ ታሪኽ ብምሉኡ እዞም መንእሰያትና ኣይመሓላለፈሎምን ኣሎ። ስለዚ ነዚ ክገብራ ዝኽእላ ዓበይቲ ዓዲ ኣለኹምና፣ ኣብ ወጻኢ ይኹን ኣብ ውሽጢ ዓዲ፣ ታሪኽኩም ንገሩ፣ ኣስተምህሩ፣ እንተስ ብሚድያ እንተስ ብጽሑፍ ታሪኽ ኤርትራ እንታይ ምንባሩ ንገሩ። ሕጊ እንዳቦ እንታይ ይመስል? ባይቶና እንታይ ይመስል? ብኸመይ ንመሓደር ነርና? መራሕትና ብኸመይ ንመርጽ? ብኸመይ ከነውርድ? እዚ ንኣሽቱ ኣሕዋትናን ደቅናን ክፈልጥዎ ክኽእሉ ኣለዎም። እዚ እንተፈሊጦም ጥራዮም ብታሪኾም ኮሪዖም ንታሪኾም ክዕቅቡ ሓደ ዝኾኑ። ካብኡ ሓሊፍካ ሃይማኖታት ናይ ብሓቂ ኣነ ኣብ ሃይማኖታት ፍሉይ ግምት እዩ ዘለኒ፣ ፍሉይ ኣረኣእያ እዩ ዘለኒ። እግዚኣብሔር ረቢ ይሰርሕ እዩ። ንሕና ከም ሰባት መጠን ንሰርሖ ኣዝዩ ውሑድ እዩ። ናብ እግዚኣብሔር ቁሊሕ እንተኢልና፣ ንእግዚኣብሔር እንተለሚንና፣ ንረቢ እንተ ለሚንና፣ እንተጼምና፣ እንተሰጊድና፣ እንተጸሊና፣ እግዚኣብሔር ነዚ ዘሎ ደመናን ሽግርን ዘንቀጥቅጥ እግዚኣብሔር ኣይኮነን። ካብ እግዚኣብሔር ርሒቕና ኣብ ግዝኣት ሰይጣን ስለ ዘለና ጥራይ ኢና እዚ ኩሉ ሽግር ዝወርደና ዘሎ። ሃይማኖት ኣይኮንኩን ክሰብኽ ደልየ። ብርግጽ ግን እቲ ክውን ዘሎ ሓቂ እዚ እዩ። ስለዚ እዞም ኣብ ወጻኢ ዘለኹም ብሰንኪ ስራሕኩም ዘገድዶ፣ ካብ ህዝቢ ደሞዝኩም ስለ ዝኽፈል ወይ ወርሓዊ ደሞዝኩም ካብ ህዝቢ ስለ ትረኽቡ፣ ካህናትና ይኹን መሻይኽና ምእንቲ እግዚኣብሔር፣ ምእንቲ ሓቂ ዘይኮነ፣ ምእንቲ ረብሓ፣ ምእንቲ ግዝያዊ ጥቕሚ ኢልኩም ሓቂ እንዳተረዳእኩም ብውሽጥኹም እንዳተቐንዘኹም ንህዝብኹም እቲ ዘድልዮ ጸሎት፣ እቲ ዘድልዮ ምህለላ፣ እቲ ንሃገር ከም ሃገር ከንብር ዝኽእል ኣስተምህሮ እግዚኣብሔርን ሰብን ዝፈትውዎ ዘይትምህሩ ዘለኹም ሕጂ እውን ኣስተብህሉ። እስኻትኩም ስለ ዘይዓቀብኩሞ እዚ ህዝቢ እዚ ይጠፍእ ኣሎ። እስኻትኩም ስለ ሓደ ዘይገበርኩሞ ይጠፍእ ኣሎ። ካህናትና ይኹን መሻይኽና ዓቢ ሓላፍነት ኣለኩም። ሓላፍነትኩም ዘክሩ። ኣብ ኤርትራ ዘለኹም ሰበ ስልጣናት፣ ብፍላይ ወታደራውያን ሰበ ስልጣናት፣ ትማሊ እኮ ህይወትኩም ምእንታና ምእንቲ ህዝቢ ኤርትራ ክትብሉ ህይወትኩም ክትውፍዩ እኮ ከተማታት ገዲፍኩም፣ ገጠራት ገዲፍኩም፣ ፋብሪካኹም ድዩ ሕርሻኹም ድዩ ገዲፍኩም እኮ ኣብ በረኻ ኣብ ጫካ ምስ ገበልን ምስ ተመንን ኮንኩም እኮ ንጸላኢ ተብሉ ነርኩም እኮ ኢኹም፣ ትቋሻመዱ ነርኩም። ብዙሓት ካብቶም ምሳኹም ዝነበሩ ሓሊፎም ካብ ብሱል ጥረ ከዓ ወፂኹም ነፃነትን ሓርነትን ርኢኹም። ሎሚ ህዝብኹም ክጋፋዕ ከሎ፣ ሎሚ ህዝብኹም ክሳቐ ከሎ፣ ሎሚ ዓድኹም ክበርስ ከሎ ክልተ ነገር ክትርእዩ ትደልዩ ዲኹም? ጽቡቕ ርኢኹም ሕማቕ ክትርእዩ? እታ ትማሊ ምእንቲ ሃገርኩም ዝመጠኹማ ህይወት ሎሚ እውን ኣይትብቀቕዋ። ሎሚ እውን ኣይትብቀቕዋ። ሕድሪ ኣለኩም። ናይቶም ኣብ ጎንኹም ዝነበሩ ምስዋኹም ዝወደቑ ሕድሪ ኣብ ነፃነት ኣብፂሕኩም ኢኹም እዛ ሃገር። ህዝብኹም ግን ዘይከበረሉ ሰዓት በፂሑ ኣሎ። ህዝብኹም ዝበረሰሉ ድሕሪ ህዝብኻ ሃገር ይጠፍእ። ህዝቢ ሃገር፣ ህዝቢ ሒዛ ሃገር ትበሃል። ህዝቢ ዘይብላ ሃገር በረኻ እዩ። ህዝቢ ዘይብሉ ሃገር ሳህራ እዩ። ነዚ ህዝቢ እዚ ነፃ ክተውፅኡ ኢልኩም ኢኹም በረኻ ሰፊርኩም ህይወትኩም ንዓረር ሂብኩም። ህዝብኹም ከ ኣብ ቅድሜኹም ይሳቐ ኣሎ። ስለዚ ነቲ ትማሊ ክተድሕንዎ ዝወፃኹም ሕጂ ህዝቢ ሕጂ እውን ንድሕነቱ ተቓለሱ። ንድሕነቱ ሕጂ እውን ህይወትኩም ኣይትብቀቑ፣ ህይወትኩም ወፍዩ። እቶም ኣብ ገለገለ ብሰንኪ እቲ ዘሎ ብልሹው ምሕደራ ኣብ ገለገለ ጌጋታት ዝወደቕኩም፣ ሰብ ብጌግኡ ክፍረድ ንቡር እኳ እንተኾነ፣ ሓንሳእ ጌጋ ፈጺመ እሞ ምሕረት ኣይግበረለይን እዩ ኢልካ ኣብ ጌጋ ምንባር ግን ቁኑዕ ኣይኮነን። እቲ ትማል ዝበደልኩሞ ህዝቢ ሎሚ ዕድል ረኺብኩም እንተ ደኣ ክሒዝኩሞ፣ እንተ ደኣ ካብዚ ሽግር እዚ ኣውፂኹሞ፣ ብርግጽ ብርግጽ ህዝቢ ኤርትራ ይቕረ በሃሊ እዩ። ኣንኳይዶ ንዓኻትኩም ንኣሕዋቱ፣ ነቦታቱ፣ ንደቁ ትማሊ እውን እንተኾነ ነቶም ጓኖት ገዛእቱ እንዳሃረምዎ፣ እንዳጨፍጨፍዎ፣ እንዳቐተልዎ ምስ ማረኾም ምሕረት እዩ ገይሩሎም። ኣብ ጌጋኹም ኣይትንበሩ። ሰባት ስለ ዝኾና ሕልና ኣለና። ሕልናና ከዓ ይፈርድ እዩ። ስለዚ ልክዕ ከምቲ እግዚኣብሔር ኣቤል ሞይቱ ንቃኤል ኣብ ሓውኻ ኣቤሎ ኢሉ ዝሓተቶ፣ ደም ሓውኻ ይኸስስ ኣሎ ዝበሎ፣ ሕጂ እውን ደም ኣሕዋትኩም ይኸስስ እዩ ዘሎ። ካብቲ ትገብርዎ ዘለኹም ገበን ተቆጠቡ። ኣብ ክንዲ ነቲ ዝእዝዘኩም ዘሎ፣ ነቲ ዝጠፍእ ዘሎ ህዝብኹም ደንግጹ እየ ድብል እሞ የቐንየለይ ሰሎሙን ሓወይ። ቴንኪዩ ግዜ ወሲደ። ሕራይ፣ የቐንየልና፣ ሃይለ ጎተና። ኣብ መጨረሻ እውን ስሌማን፣ ዕድል ክበካ፣ ምክንያቱ እዚ ኩሉ ሽግር፣ እዚ ኩሉ ስቃይ ሓሊፉ ከም ህዝቢ ጽባሕ ንግሆ ራህዋ ክንርኢ ተስፋ ኣለና እሞ ተስፋ እውን ክገልጽዎ ከለዉ ተስፋ ናይ ድኻታት ቅጫ እዩ። ተስፋ ማለት ብዘይ ዕምባባ፣ መዓር ዝሰርሕ ንህቢ ኢሎም ከማን ገልጽዎ እሞ፣ ናይ ተስፋ መልእኽቲ እየ ክሰምዕ ዝደሊ ካባኻ፣ ሱሌማን፣ ብኣ ክንውድእ ማለት እዩ። የቐንየለይ። የቐንየለይ፣ ሰሎሙን። ተስፋ እሞ፣ ንስለ ተስፋ ዘይኮነስ ኣብ ታሪኽና እንተ ደኣ ተመሊስናስ ክንትስፎ ንግደድ እምበር። ምክንያቱ እዚ ሎሚ ዘጋጥመና ዘሎ ብፍላይ እዞም ንሕና፣ ግዜ ቃልሲ ብመጠኑ ዘርከብናሉን፣ ሎሚ እውን ነዚ ኩነታት ንሪኦ ዘለና፣ እዚ ሎሚ ንዛረቦ ዘለና ቋንቋ ተመሳሳሊ ዋላ እኳ ደረጃ ናይቲ ህልቀት ልክዕ እንተዘይኮነ ዓለም ርሲዕና ስለምንታይ ኮይንና ኢና ኣበይና ንብል ነርና እኮ ኢና ዋላ ግዜ ብረታዊ ቃልሲ። ግን ኩነታት ናይ ኤርትራ ኤርትራዊ ጥራሕ ይቕይርዎ። ሕጂ እውን እንተኾነ ኤርትራዊ ጥራሕ ይቕይሮ እምበር ዓለም፣ ንክቕይሮ ትፅቢት ክህልወና ኣይግብኦን እዩ። ስለዚ፣ ሓድነትና ንትር፣ ካብ ታሪኽና ንምሃር፣ ኩነታትና ባዕልና ንወንኖ እንተዘይወኒናዮ እቲ ቃልሲ መሳርሒ ነቲ ኩነታት ንምቕያር ስለ ዝኾነ መጀመርያ ነቲ ቃልስኻ ምውናን እዩ። ነቲ ቃልስኻ እንተ ደኣ ወኒንካዮ ብዙሕ ክእለታት እውን ብዙሕ ተመክሮ ስለ ዘለና ከም ህዝቢ ተቃሊስና ነዊሕ ዘበናት መቃለሲ ናውቲ ናይ ምምሃዝ ዓቕሚ ኣለና። ሓደ ስትራተጂ ነዲፍና ምስዚ ኩነታትና ዝኸይድ ናይ ለውጢ ሜካኒዝም ክነተታቱ ብቕዓት ኣለና፣ ክእለት ኣለና፣ ተመክሮ ኣለና፣ ክኢላታት ኣለና። ስለዚ፣ እዚ ዝነፍስ ዘሎ ናይ ተስፋ ምቁራፅ፣ ኩነታት መጀመርያ ንሱ ገደብ ክንገብረሉ ኣለና፣ ባህላይ ኣነ። ምክንያቱ፣ ኩሉ ግዜ እንታይ ዝበሃል ኣብ ዓድና ኣብ ኣጋ ወጋሕታስ ድቕድቕ ይፀልማት። ኩሉ ግዜ ሲ ክወግሕ ከሎ ከሎስ ፀልማት ኣዝዩ ኣብቲ ዝለዓለ ጠርዚ እዩ ዝበፅሕ። እቲ ሒዝዎ ዝመፅእ መልእኽቲ ግን ብድሕሪኡ ከዓ፣ መብራህቲ ወይ ከዓ ከም ዝወግሕ እዩ እቲ ሒዝዎ ዝመፅእ መልእኽቲ። ስለዚ ኣብቲ ፀልማት ጥራሕ ክነተኩር የብልናን፣ ብድሕሪኡ ኣብ ዘሎ መብራህቲ ክነተኩር ኣለና። ኣብ ታሪክና እንተ ምልስ እንተ ኢልና ብተመሳሳሊ ኩነታት ሓሊፍና ክንደይ ግዜ ሃገርና ካብ ምብትታን ኣድሒንናያ ኢና፣ ካብ መግዛእቲ ውፂናያ ኢና። ፀላእትና ክመቃቅሉና ብሃይማኖት ድዩ ብቀቢላ ድዩ ብወራጃ ድዩ ብገለ ዘይፈተንዎ የለን። ሕጂ እውን ይኸይድ ኣሎ። ነዚ ስለ ዝበዳህና ኢና እንተ ሃገር ሃገር ጌርናያ። ሕጂ እውን ንሱ እዩ እቲ መልእኽቲ። ሓደ እንተ ደኣ ኮይንና እዚ ኩነታትና ካብ ዓቕምና ንላዕሊ ኣይኮነን በሃላይ እየ። ስለዚ ኣነ ርግፀኛ እየ ኤርትራዊ እንተ ደኣ ሓቢሩ ኮፍ ኢሉ ዘትዩ ሓደ ካብቲ ዘፈላልዮ እቲ ሓደ ዝገብሮ ይበዝሕ። ሓደ ህዝቢ እዩ፣ ሓደ እዩ መንፈሱ፣ ሓደ እዩ ድሌቱ፣ ሓደ ከዓ እዩ እቲ ደስቲኒ ናቱ። ስለዚ እቲ በዲሁና ዘሎ ኩነታት እንተ ደኣ ገምጊምናዮ ፍሉይ መልእኽቲ ኣለና። ኣነ ነቶም መራሕቲ ፖለቲካ፣ መራሕቲ ናይ ሲቪካውያን ማሕበራት፣ ምሁራት ገግዲኦም ክፃወቱ፣ መራሕቲ ሃይማኖት እውን ከምኡ። ፍሉይ መልእኽቲ ከዓ ንሰራዊት ኤርትራ። ኣብ ዝኾነ ይኹን ሃገር እኮ ሓደ ሰራዊት ናይ ሓደ ሃገር፣ እቲ ሃገር ሰራዊት ኣብ ፖለቲካ ክኣቱ የብሉን፣ ኣብ ናይ ስልጣን ምቅያር ግደ ክፃወት የብሉን ይበሃል እዩ፣ ዝንቡር እዩ። ኣነ ዝሰማማዓሉ እየ። ግን ሰራዊት ናይ ሃገር ህላዌ ኣብ ሓደጋ ኣብ ዝኣትወሉ ግዜ ግን ኩሉ ግዜ እቲ መጨረሻ ግደ ክፃወት፣ ዝዓበየ ግደ ክፃወት ዝግብኦ ሰራዊት እዩ። ሎሚ ከዓ ኣብኡ ኣቲና ኣለና። ናይ ኤርትራ ኩነታት ከዓኒ፣ ናይ ኤርትራ ሰራዊት ከዓ ናቱ ፍሉይነት ኣለዎ። ምክንያቱ ህይወቶም ንሃገሮም ከበጅዩ ብዝተወፈዩ ተጋደልቲ ዝቆመን ዝምራሕን ብደቆም ዝቆመን ሰራዊት ስለ ዝኾነ ካብቲ ደሞዝተኛ ፕሮፌሽናል ሰራዊት ብብዙሕ ይፍለ እዩ። ስለዚ እቲ ናይ ኤርትራ ሰራዊት ምስ ድሕነት ናይቲ ሃገር ዘለዎ ምትእስሳር ዓቢ ስለ ዝኾነ ኣብዚ እዋን እዚ ዓቢ ግደ ኣለዎ። ተጋደልቲ ኤርትራ ንኩሎም ብረት ዓጢቖም ሃገር ኣብ ምክልኻል ዘለዉ፣ ሞት ሃገር ምክልኻል እዚ እቲ ብድሆ እሞ ሃየ ክብል ይመርፅ። የቐንየለይ ሰለሞን። እምበኣርከስ የቐንየልና፣ የቐንየልና ሱሌማን ኣደም ካብ ለንደን ዓባይ ብሪጣንያ፣ ከምኡ እውን ሃይለ ክፍላይ ጎተና ካብ ቶሮንቶ። ዕድሜና ኣኽቢርኩም ኣብዚ ኣብ ራድዮ EYSC መፂኹም፣ እዚ ብጣዕሚ ንህዝብና ሞራል ፍናን ዘበራብር ዘተ ሂብኩምና ኣለኹም። ኣብ ተመሳሳሊ እውን ተስፋ ኣለና ከምዚ ዓይነት ተመሳሳሊ መደብ ኣዳሊና መፂኹም ኣካል ናይቲ ዘተ ክኾኑ። የቐንየለይ። የቐንየልና ንሕና እውን።